سلام كميت خنو كبراتن كبران تخطاتلتي تغراي برودكاست سيرفيس كافت واتن وكباتن كتمات تغراي حانت زخونت كتما شرندا سلاسي دس زبل حبريتا يقراحلو بكلا حبريتا حوحات اب تغراي زفتح عتقي كمزله حدوش اب زحابو مرسي افليتلو ኢትዮጵያ ያን ሚኒስትር ሰላማ በገበን ጸረ ሰላም ከሲሳና ቤት ፍርድ መቅረባ አዘራራ በዛባ ኮይኑ ይርከብ ማይክ ሀመር ለሞን ምይት ከምዝ ገበራ ተገልጽሎ ዝብሉ አገደስት ዝብልና የማዕባለታት ክነግረኩም ተቀሪብናለና አብ ትግራይና ዘሎ ቅትለት ሰባትን ስርቅ መሰረት ልምዓትን ተጠወክብል ገብንኛታት በሕግ ክሕተቱ ንጽውዕ ሰላም ትግራይና ናብ ዝበለ ጸምዕራፍ ክበጽሕ ፍቅሪ ዝዓሰለላ ፍትሕ ዝነገሰላ ትግራይ ክትከውን ዝተመዛበለን ዝተሰደድን ህዝብናን ዓዱ ተመሊሱ ክራኸብ ሕረስቲ ሓረስታይ ንገድ ነጋዳይ ኮታ ስርሂፁ ዝበልዕ ኩሉ ሕለፍ ተመሓላለፍ ዝበሃለሉ ሰናይ ግዜ ክመጽእ እናተመነና እዙይ ንክግሃድ ድማ ህዝብን መሪሕነትን ኢድን ጓንትን ኮይኖም ብቐጻሊ ክሰርሑ ለበባ ብምቕራብ ናይ ዝሰዓት ሓደሽትን ኣገደስትን ሓበሬታታት ክነቕርበልኩም ካብ ፍትዋትን ውቅባትን ከተማታት ትግራይ ሓንቲ ዝኾነት ከተማ ሽረንዳ ስላሴ ደስ ዝብል ሓበሬታ ይቃላሕ ኣሎ ኣብ ሰንከ ኩናት ጀኖሳይድ ካብ ዝዓነዋ ከተማታት ትግራይ ሓንቲ ዝኾነት ከተማ ሽረንዳ ስላሴ ናብቲ ልሙድ ውዕውዕ ንግዳዊ ንጥፈታታ ንምምላስ ኣብ እትገብሮ ዘላ ፃዕርታት ብተወሳኺ ዝወቀበ መሰረተ ልምዓት ክትውንን ብኣስታት ፈርቂ ቢልዮን ቅርሺ ትህነፅ ከም ዘላ እውን ይግለጽ ኣሎ ብመሰረት ሓበሬታ ርክብ ህዝቢ መንግስትን ከተማ ሽረንዳ ስላሴ ልዕሊ 460 ሚልዮን ቅርሺ ተሰሊዑ ዝተፈላለዩ ህንፀታት ስራሕቲ መሰረተ ልምዓት ይሳለጡ ከም ዘለዉ ተረጋጊጹ ኣሎ እቶም ዝህነፁ ዘለዎ መሰረተ ልምዓታት መገድታት ፀፀር ኮብልስቶንን መፋሰስን ካልኦትን ዘካተቱ ኣስታት 63 ዓይነታት መሰረተ ልምዓት ከም ዝኾኑ ከንቲባ ናይታ ከተማ የተገብረ መድን ዮሃንስ ዝገለጸ ኮይኑ ኩሎም ስራሕቲ ድማ ክሳብ ወርሒ ሰነብ ዘሎ እዋን ምሉእ ብምሉእ ተዛዚሞም ንግልጋሎት ክፉታት ከም ዝኾኑ ገሊጹ ኣሎም እቲ ዝካየድ ዘሎ ህንፀት መሰረተ ልምዓት እታ ከተማን ልዕሊ 900 መናእሰይ ዕድል ስራሕ ከም ዝፈጠረን ካብዚኣቶም ድማ ተንሱሳ ሚኢታዊት ደቂ ኣንስትዮ ከም ዝኾናን ዝገለጸ ኮይኑ ጎና ጎን እዚ ዜጋታት ትግራይ ካብ ዓፀቦ ንምውፃእ ዝግበር ዘሎ ፃዕሪ ከምዚኦም ዝበሉ ልምዓታዊ ንጥፈታት ኣብ ካልኦት ከተማታት ትግራይ እውን ተስፋሕፊሖም እቶም ጀጋኑ መናእሰይ ትግራይ ንስደት ከይሓስቡ መነባብሮኦም ዝመሓይሽ ዕድል ክጣጥሕሎም ከም ዝግባእ ለበዋ ቀሪብሎም ኣብ ጉዳይ መናእሰይ ስራሕን ደላሎ ሰባትን ኣድሂቦም መልእኽቲ ዘሕልፉ ዘለዉ ወገናት ድማ ጉዳይ ዘይሕጋዊ ስደት መናእሰይ ሕጋዊ ብዝመስሊ መልክዑ ኣብ ትግራይ ብዘይ ሕጋውያን ደላሎ መሬት ዓለቕለቒላ ብቐትሩ መናእሰይ ብመልክዕ ወፍሪ ናብ ሊብያ እናተገፈፉ ይለኣኹ ኣለዉ ኢሎም ኣለዉ ኣብ ሊብያ ምስ በፅሑ ድማ ሚልዮናት ቅርሽታት ንሰረቕቲ ደላሎ ብናይ መንግስቲ ባንኪ እናተሓወለ ብስሩዕ መደበኛ ናይ ውልቀ ሰባት ስልክታት እውን ርክብ እናተገብረ ዝግበር ዘሎ ዘይሕጋዊ ስራሕ እናተሰርሐ ስቂሉ ኣፍሎጊሙ ዝርኢ ዘሎ ቢሮ መናእሰይ ትግራይ ካብ ምዕዛብ ንላዕሊ ዘሕዝን የለን ብምባል ምቁፅፃር ደላሉን ምስፍሕፋሕ ስራሕን ጎናጎኒ ክኸዱ ከም ዘለዎም መናእሰይ ድማ ብዓዶም ስራሕ ተፈጢሩሎም ሂወቶምን መነባብሮኦምን ከመሓይሹ ከም ዝግባእ ለቦዋ ኣቅሪቦም ኣለዉ ህወሓት ኣብ ትግራይ ዝፍታሕ ዕጥቂ ከምዘየለ ትማል ምሸት ኣብ ዝሃቦ ግብረ መልሲ ኣፍሊጡ ህወሓት ሃገራዊ ቤት ምክሪ ድሕነት ኢትዮጵያ ንዝሃቦ መግለፂ ነፂግዎ ኣሎ ሃገራዊ ቤት ምክሪ ድሕነት ኢትዮጵያ ብረቡዕ ኣብ ዘውፀ መግለፂ ዕጡቋት ህወሓት ዝበሎም ኣባላት ሰራዊት ትግራይ ምሉእ ብምሉእ ዕጥቆም ክፈትሑን ብወርቲ ተታሒዞም ዘለዉ ቦታታት ድማ ሓደ መደምደምታ ክግበረሎምን ጠቒሱ ነይሩ እዩ ነዚ መግለፂ ስዒቡ ንስምምዕ ተፃብኦታት ፕሪቶርያ ዝፈረመ ህወሓት ቅድሚ ግዚኡ ሰራዊቱ ዕጥቂ ከም ዘፍትሐ ገሊጹ ኣሎ ኣብጋ ዓመት ሓልፍዎ ኣሎ ዕጥቅታትና መርጋፈ ጀሚርና ኢና ንሱ እው እናተገምገመ ይኸይደሎ ማለት እዩ ካብ ሓሊፉ እሱ ጥራሕ ዘይኮነስ ብዙሕ ኣባል ናይቲ ናይ መኸተ ነበረ ሰራዊት እውን ዲሞብላይዝ ገይርና ኢና ምንም ዘይተገበረሉ እናሃለዎ በቲ ውዕል መሰረት ሓገዝ ክግበረሉ እግሪ ክተክል ክግበር ነይርዎ ብፌደራል መንግስቲ ግን መንግስቲ ኢትዮጵያ ግን ግብኡ ዛጊድ ከም ዘይተዋፀ እዩ ህወሓታዊ ዝዝሃቦ መልሲ ኣነፂሩ ዘሎ ርእቱኡ ንድምፂ ኣሜሪካ ዝሃበ ሓላፊ ክፍሊ ፕሮፓጋንዳ ትውድብ ኣይተ እያሱ ተስፋይ መንግስቲ ፌደራል ነቲ ክፍፅሞ ዝግብኦ ዕማማት ከምዘየማልአ እውን መጉይት ኣሎ ንኩሎም ዝዕጡቓት ዘሎ ከውፀልና ኣለዎ ማለት እዩ ሕዚ ተሪኢኻ ናይ ሻዕብያ መንግስቲ ዕጡቋት ኣብ ከባቢና ቦታና ኣትዮም ስካ ሕዚ ህዝብና ዘበሳውስዎ ዘለዉ ማለት እዩ እዚ ንኣብነት ኣብ ከባቢ ኢሮፕ ቀዳማይ ዝተረኣየ ከመይ ገይሮም እቲ ህዝቢ የበሳውስዎ ከም ዘለዉ ይረአ ኣሎ እዚ ናይ ፌደራል መንግስቲ ሓላፍነት እዩ ኮሚሽን ተሃድሶ ኢትዮጵያ መደብ ምብታን ሰራዊት ትግራይ ኣብ ወርሒ ሰነ ክጅምር ምዃን እውን ትማሊ ገሊጹ እዩ
ኣብ ኢትዮጵያ ዝርከብ ኤምባሲ ካናዳ ብዛዕባ ምፍታሕ ዕጥቂ ሰራዊት ትግራይ ዝምልከት ንሃገራዊ ኮሚሽን ተሓድሶ ኢትዮጵያ ጠቒሱ ኣብዚ ዘርጎ ሓበሬታ ወርሒ ሰነ ኣብ ትግራይ ፕሮግራም ምርካብ ዝተረፈ ዕጥቅን ዳግመ ውህደት ሰራዊት ትግራይ ንምጅማር ተወሲኑ ከም ዘሎ እዩ ኣፍሊጡ ዘሎ ዓመ ጥሪ 2015 ዓ ም ናብ ትግራይ ዘምርሐ ጉጅለ ምክትታል ምርጋፅን ምኽባርን ሕብረት ኣፍሪካ ምፍታሕ ኣፅዋር ከበድ ተፅዋር ናይ ሰራዊት ትግራይ ካብ 85 ክሳብ 90 ሚእታዊት ከም ዝተዛዘመ ኣረጋጊፁ ምኻዱ ዝዝከር እዩ እንተኾነ ነቲ ብወገን ትግራይ ዝተኻየደ ነዊሕ ርሕቐት ንትግባረ ስምምዕ ሰላም ፕሪቶርያ ብወገን ፌደራል ዝግበር ዘሎ ምንቅስቓስ ዝሕል ብምዃኑ ወተሃደራት ኤርትራ ካብ ልዕሊ 56 ዓድታት ትግራይ ከምኡውን ምውፃእ ኣብ ምዕራብ ሰሜናዊ ምዕራብን ደቡብን ትግራይን ዘለዉ ወረርቲ ሓይልታት ከይተፈፀመ ይቕፅል ከም ዘሎ ዝፍለጥ እዩ መንግስቲ ፌደራል ከምቲ ኣብ ፈፃሚ ኣዋጅ ኣግባባት ኣፈፃፅማ ስምምዕ ፕሪቶርያ ዝተቐመጠ ሕገ መንግስቲ ናይቲ ሃገረ ኸቢሩ ዝተወረሩ ቦታታት ናብ ሕገ መንግስታዊ ምሕዳሮም ናይ ምምላስን ዝተመዛበሉን ዝተሰደዱን ተጋሩ እኹል ውሕስነት ሂቡ ናብ ዓዶም ክኣት ናይ ምግባርን ሓላፍነቱ ከይተዋፀ ብምሕላፉ እዚ ድማ ገና ክፍፀም ዝግብኦ ቀዳማይ ዕማም ናይቲ ስምምዕ ምዃኑ ሓላፊ ፕሮፓጋንዳ ህወሓት ኢያሱ ተስፋይ ኣብቲ ትማሊ ንድምፂ ኣሜሪካ ዝሃቦ መልሲ መጒት ኣሎ ኢትዮጵያ ንሚኒስትሪ ሰላማ ብገበን ፀረ ሰላም ከሲሳ ናብ ቤት ፍርድ ምቕራባ ኣዘራረባ ኮይኑ ኣሎ ንቀደመ ሚኒስትሪ ኢትዮጵያ ኣብዪ ኣሕመድ ብደም ሰብ ዝፃወት ኣረሜናዊ ኢሉ ዝገለጾ እቲ ሚኒስተር ሰላም ነበር ታየ ደንዳኣ ንዝሓለፉ 4 ኣዋርሕ ኣብ ቤት ማእሰርቲ ዝርከብ ኮይኑ ትማል ሓሙስ 17 ሚያዝያ 2016 ዓ ም ኣብ ፌደራል ላዕለዋይ ቤት ፍርዲ ብገበን ፀረ ሰላም ተኸሲሱ ናብ ፍርዲ ከም ዝቐረበ ተሰሚዑ ኣሎ ኣቃቢ ሕጊ ኣብ ልዕሊ እቲ ሚኒስተር ሰላም ዝነበረ ታየ ደንዳኣ 3 ክስታት ከም ዘቕረበ ዝገለጸ ጠባቕኡ ብስሙ ኣብ ዝተኸፍተ ናይ ማሕበራዊ መራኸብታት ገጽ ንፀረ ሰላም ሓይልታት ዝድግፍ ናይ ፕሮፓጋንዳ መልእኽቲ ብምዝርጋሕን ዘይሕጋዊ ኣፅዋር ሒዙ ተረኺቡ ዝብልን ክስታት ቀሪቡሉ ከም ዘሎ ኣብርሂሎም ኣብዝ ሓለፈ ወርሒ ተሓሳስ ብቐዳማይ ሚኒስትር ኣብዪ ኣሕመድ ካብ ስልጣኑ ምስተኣለየ ብናይ ፌደራል ፀጥታ ፀረ ግብረ ሽበራን ዝተኣሰረ ኣቶ ታየ ካብ ትማሊ ጀሚሩ ብዘይጠበቓ ንበይኑ ናብ ቤት ፍርዲ ቀሪቡ ብፀረ ሰላም ክሲ ተመስሪትሉ ይምጉት ከም ዘሎ እዩ ዝግለጽ ዘሎ ኢትዮጵያ ሚኒስትር ሰላም ኢላ ሸማቶ ንዝነበረት ሰብ ብፀረ ሰላም ምኽሳሳ ኣዘራራብ ዛዕባ ኮይኑ ዝቕፅል ዘሎ ኮይኑ እቲ ናይ ሰላም ስልጣን ጨቢጡ ከሎ ኣብ ልዕሊ ትግራይ ንዝተኸፍተ ጀኖሳይዳዊ ኩናት ቀንዲ ደጋፊ ዝነበረ ታየ ደንዳኣ ዝኽተሎ ዝነበረ ፀረ ሰላም ኣካይዳ ንብዙሓት የገርም ምንባር እውን ኣይርስዓን እዩ ሕዚ ድማ ኣብ ልዕሊኡ ተመሳሳሊ ፍጻመ ምኽሳቱ ንብዙሓት ዘገርም ዛዕባ ኮይኑ እናቐጸለ እዩ ሚኒስትሪ ገንዘብ ኢትዮጵያ ይቲ ኣሕመድ ሽድየ ምስ ማይክ ሃመር ዝርከቦም ላዕለዎት ሓለፍቲ ስራሕ ኣሜሪካ ኣብ ቋናዊ ጉዳያት ጠመተ ዝገበረ ዘተሳሊጡ ተባሂሉ ጎናጎኒ ኣኼባ ባንኪ ዓለምን ኣይኤምኤፍን ብሚኒስትሪ ኣሕመድ ሸድየ ዝምራሕ ልኡኽ ምስ ሓጋዚ ጉዳያት ኣፍሪካ ሚኒስትሪ ጉዳይ ወፃ ኣሜሪካ ኣምባሳደር ሞሊፊ ፍሉይ ልኡኽ ቀርን ኣፍሪካ ኣምባሳደር ማይክ ሃመርን ምክትል ፀሓፊት ዓለም ለኸ ጉዳያት ግምጃ ቤት ኣሜሪካ ጀይ ሻምባህን ዘትዩሎ ተባሂሉ ኣሎ እቲ ዘተ ኣብ ኢኮኖምያውን ፖለቲካውን ኩነታት ኢትዮጵያ ከምኡውን ኣብ ማዕቐፍ ማክሮ ኢኮኖሚ ናይቲ ሃገር ንምምሕያሽ ኣብ ዝግበሩ ለውጥታት ዝጠመተ ምንባሩ ተገሊጹ ኣሎ መንግስቲ ኢትዮጵያ ትካል ገንዘብ ዓለም ዝበሎ ክፈጽም ይቀራረብ ከም ዘሎ ክግለጽ ጸኒሑ እዩ ቅድሚ ኩነት ኣይኤምኤፍን ባንኪ ዓለምን 3.5 ቢልዮን ዶላር ንምርካብ እንተደሊኹም እቲ ሸርፊ ወፃኢ ብብር ክንድቲ ናይ ኣብ ጸሊም ዕዳጋ ዘሎ መጠን ግበርዎ ዝብል እዩ ኣብ ባንኪ 56 ቅርሺ ዝሽረፍ ዘሎ ዶላር ኣብ ጸሊም ዕዳጋ ድማ ብ117 ብር ዝሽረፈላ ኢትዮጵያ ነቲ ናይ ኣይኤምኤፍ ሓሳብ ብዘይምስምዕ መዓ እቲ ኣሓዝ ናብ 90 ብር ንክወርድ ምርዳእ ከም ዝተገብረ እናተሰምዐ እዩ ነዚ ስዒቡ ጋዜጣ ሪፖርተር ኢትዮጵያ ብሰንኪ ቁጠባ ከይትፈርስ የስጊ እዩ ክብል ጸብጺቡ ምንባሩ ትማሊ ምጽብጻብና ይርስዕን ካብ 56 ናብ 90 ብር ብሓደ ግዜ ሸርፊ ወፃኢ ክወርድ ተሰሚዑ ዘይፈልጥ መጠን እዩ ዝብሉ ተዓዘብቲ ድማ ሳዕቤኑ ብእኡ ልክዕ ሓደገኛ ምዃኑ ኣመልኪቶም እዮም ብመሃያ ዝመሓደሩ ሰባት ኣብዚ እዋን እዚ ናብራ ከቢድኒ ዝብሉ እንተኮይኖም ድሕሪ ዝተወሰኑ ሰሙናት ከመይ ከም ዝኾኑ ንምሕሳብ ኣጸጋሚ ምዃኑ ንመንግስቲ ሰራሕተኛታት ብምጥቃስ ዝሻቀለቶም ገሊፆም እዮም ነዚ ከም መፍትሒ ድማ ገንዘብ ዘለዎም ሰባት ገንዘቦም ብህፁፅ ናብ ኢምፖርት ዝግበሩ ወይ ካብ ወፃኢ ናብ ኢትዮጵያ ናብ ዝኣትዉ ኣቑሑት እንተዘውዕሉ ወይ እውን ወርቂ እንተዝገዝኡ ስሩሕ ገዛውቱ ንምግዛእ ኣገዳሲ ምዃኑ መኺሮም ነይሮም እዮም ሓዚ ኣሕመድ ሸዴ ምስ ኣይኤምኤፍን ባንኪ ዓለምን ከምኡውን ናይ ኣሜሪካ ሰበስልጣን ዘትዩ ከም ዝተመልሰ ይስማዕ ዘሎ ክቡራት ተኸታተልቲ ትግራይ ብሮድካስት ሰርቪስ ንሰዓት እተዳለዉ ሓደሽትን ኣገደስን ሓበሬታታት እዚኦም ይመስሉ ላይክ ሸር ሰብስክራይብን ኮማንትን ጌርኩም ስለ ትከታተሉና
ኣዚና ነመስግን።